እዙይ ድምጽ ራዲዮ ኤረናዩ ዕለታዊ ዜና ስደተኛታት ካብ ባሕሪ ድሒና ናብ ወደባት ኢጣልያ ከይትዕሸግ ተኣጊዳ ዝጸንሐት መርከብ ድሕሪ 17 መዓልታት ናብ ላምፔዱዛ ከም ዝተጸግዐት ማዕከናት ዜናታት ሃገር ገሊጸን። ካፕቴን ናይታ መርከብ ጀርመናዊት ካሮላ ራኬት ናይ ህጹጽ እዋን ረድኤት ሓቲታ እኳ እንተነበረት ሰበስልጣን ኢጣልያ ፍቓድ ስለ ዝኸልከልዋያ እታ መርከብ ንልዕሊ 2 ሰሙን ኣብ ባሕሪ ክትንሳፈፍ ጸኒሓ። ካፕቴን ካሮላ ናይ መወዳእታ ዝወሰደቶ ውሳኔ ብዘይ ፍቓድ ናብ ዶብ ምጽጋዕ እኳ እንተነበረ ሓልዋ ዶብ ክኽልክልዋ ብዙሕ ከም ዝፈተኑን ጥሒሳቶም ከም ዝሓለፈትን ትገልጽ። እታ ካፕቴን ናብ ትሕቲ ቀይዲ ድሕሪ ምእታዋ ብዝሃበቶ ቃል ሕጊ ኢጣልያ ጥሒሰ ክቕፅዕ መረጽ ካብ ህይወት ዞም ኩሎም ስደተኛታት እናረኣኹ ዝሓልፍ ክትብል ገሊጻ። ብመሰረት ሕጊ ኢጣልያ ካብ 3 ክሳብ ናይ 10 ዓመት ዝበጽሕ ማእሰርቲ ክብየነላ ከም ዝኽእል እዮም ጠበቓታት ሃገር ዝገልጹ። እንተኾነ ሓያሎ ኣባላትን ሰበስልጣንን ሰልፊ ዴሞክራስን ጸጋማውያንን ከምውን ብኩነታት ስደተኛታት ዝግደሱ ነበርቲ ከባቢ እታ መርከብ ኣብ ዝተዓሸገትሉ ብጣቕዒትን ዕለልታን ተቐቢሎማ። ናይ ህጹጽ እዋን ረድኤት ድሕሪ ምትሕልላፍና ንልዕሊ 60 ሰዓታት ተጸቢና ዝኾነት ኤውሮጳዊት ሃገር ምላሽ ኣይሃበትናን ዝበሉ ኣባላት መርከብ ብወገኖም ናይ መወዳእታ ክንገብሮ ዝነበረና ስጉምቲ ህይወት ዞም ውፅዓት ምድሓኒ ነይሩ ብምባል ብውሳኔ ካፕቴን ካሮላ ሕጉሳት ምዃኖም ገሊጾም። ኢጣልያ ኣብ ስደተኛታት ሕሉፍ ጽልኢ ብዘለዎም ፖለቲከኛታት ተዓብሊላ ብምህላዋ ንስደተኛታት ትነጽግ እያ ዘላ። ኣብ ኢትዮጵያ ምስቲ ብ22 ሰነ ዝተኻየደ ፈተነ ዕልዋ ምትሓዝ ነይርኩም ተባሂሎም ናይ ዝቕየዱ ዘለዉ ውልቀ ሰባት ይቕጽል ኣሎ። ቤት ጽሕፈት ቀዳማይ ሚኒስተር ሃገር ብዓርቢ 28 ሰነ ኣብ ማሕበራዊ ሚድያ ብዝዘርግሖ ሓበሬታ መሰረት ክሳብ ሕጂ ልዕሊ 250 ሰባት ኣብ ትሕቲ ቀይዲ ኣትዮም ኣለዉ። 212 ካብዚኦም ኣብ ዝተፈላለየ ከባቢታት ኢትዮጵያ ክተሓዙ ከለዉ 43 ከኣ ኣብ ከተማ ኣዲስ ኣበባ ከም ዝተታሕዙ እዩ ዝግለጽ። እቲ ሓበሬታ ብተወሳኺ መርመራን መስርሕ ምቕራምን ገና ቀጻሊ ስለ ዘሎ ቁጽሪ ናይ ዝእሰሩ ሰባት ካብዚ ክዛይድ ከም ዝኽእል ኣመልኪቱ። ካብዞም ኣብ ትሕቲ ቀይዲ ኣትዮም ዘለዉ ወሃብ ቃል ሃገራዊ ምንቅስቓስ ኣምሓራ ክርስቲያን ታደለ ይርከቦም። ንሱ ኣብ ትሕቲ ቀይዲ ቅድሚ ምእታው ምስ ኣልጀዚራ ብዝገበሮ ቃለ መጠይቕ ፈደራላዊ መንግስቲ ኢትዮጵያ ንኣባላት ውድቡ ብፍሉይ ዒላማ ብምግባር ይኣስሮም ኣሎ ክብል ከሲሱ ነይሩ። እዚ ብኢትዮጵያ ተኸሲቱ ዘሎ ወጥሪ ብተዛማዲ ሃዲኡ እኳ እንተሎ እታ ሃገር ኣብ ዝመጽእ ዓመት ከተካይዶ መዲባ ዘላ ሃገራዊ ምርጫ ቅድሚ ምብጽሑ ኣብ ምርግጋእ ብሄር ዝመንቀልዩ ግጭት ከቢድ ዕማም ይጽበያ ከም ዘሎ ዲፕሎማስያውያን ምንጭታት ካብታ ሃገር የመልክቱ። ኣብ ስልጣን ዘሎ ወተሃደራዊ ጉጅለ ሱዳን ብሓሙስ 27 ሰነ ብሕብረት ኣፍሪቃን ኢትዮጵያን ዝተነድፈ ሓድሽ እማመ ከም ዝተቐበሎ ኣፍሊጡ። እዚ ቀሪቡ ዘሎ እማመ ብመሰረት ጠለብ ህዝቢ ብዓብላሊ ቁጽሪ በርጌስ ዝቖመ ቤት ምኽሪ ክቐውም ዝጽውዕ ክኸውን እንከሎ ብዛዕባ ዝቐውም መሰጋገር ባይቶ ግን ዝኾነ ዝርዝር ሓበሬታ ኣይተዋህቦን። ምንቅስቓስ ናጽነትን ለውጥን ሱዳን ነቲ እማመ ተቐቢልዎ እምበር ዝኾነ ይኹን ውሳኔ ከም ዘይሕለፈ ተፈሊጡ ኣሎ። ነቲ ብኢትዮጵያ ቀሪቡ ዝነበረ እማመ ዝቐውም ናይ መሰጋገር መንግስቲ ብ7 ሲቪላውያንን 7 ወተሃደራውያን ሓደ ኸኣ ዘይሻራዊ ዝኾነ ሲቪላዊ ውልቀ ሰብ ክኸውን ዝብል ንድፊ ግን ብዘይ ቅድሚ ኩነት ተቐቢልዎ ከም ዝነበረ ዝፍለጥ እዩ። እዚ ሓድሽ ቀሪቡ ዘሎ እማመ ወተሃደራዊ ጉጅለ ሱዳን ብመገዲ ቆንስሉ ሌተናንት ጀነራል ሸምሸዲን ኣቢሉ ኢትዮጵያ ምስ ሕብረት ኣፍሪቃ ብሓባር ኣብ ሓደ እማመ ክበጽሑ ብዝገበሮ ጻውዒት እዩ ተነዲፉ። ንሰለስተ ናይ መሰጋገር ዓመታት ዝጸንሕ 15 ኣባላት ዘለውዎ ብዝበዝሑ ሲቪል ዝቖመ ኣመሓዳሪ ኣካል ክቐውም ዝብል ዝርዝራት እውን ይርከቦ። ብዛዕባ ዝቐውም ሓጋጋ ኣካል ግን ኣብቲ ዝርዝር ኣይተጠቕሰን። መራሕ ሰልፊ እማ ኣሳዲቅ ኣልማህዲ ነዚ ሓድሽ እማመ ብዝምልከት ኣብ ዘውፅኦ መግለጺ ብሓጎስ ከም ዝተቐበሎን ምስ ካልኦት መላፍንቲ ውድባት ክዘትየሉ ምዃኑን ገሊጹ። ኢትዮጵያን ሕብረት ኣፍሪቃን ናብ ዘተ ዘቀራርብ እማመ ሰላም ነዲፈን ክሰርሓሉ ከለዋ መንግስቲ ኤርትራ ግና እቲ ወተሃደራዊ ጉጅለ ኣብ ስልጣን ክጸንሕ ዝብል መርገጺ መሓዙ ዝፍለጥ እዩ። ክቡራት ሰማዕትና ዜና ብዚ ተፈጺሙ ኣሎ። እዚ ድምጽ ራዲዮ ኤረናዩ